مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حيزا بذكريات كبر أب إنها ترعلوات تقرب مدبيا سلام كما يتوعلو كاب وشت إرتران كاب دقن مستيات بيتنا زلخم كبرات تخطاتلتنا سبر زينا لنا ناب لومي حدا حسي خلت تشحن عسران شدشتن ناب زوج حليتي بوغن زوبا معراب تقراي بأنفت شرارينا كينات جميرو خمزلو بهراوي كللاو منقست تقراي حبيرو منقست كلل تقراي لوم قطري نتجمير زل حدش كينات أملكيتو زوصو مقلتي نز الصعب يمثل جونسايداون ولك ملاخن سرعات بلصقنام حزب تقراي نمصنات كايرو صنح كل مداو كبان عصوان بدرون تلاقتي عطواتن كوبصحة صنع متقعتي نابزل على براخة بموساد لومي إسران حموشن حملة خلتشن عصرتش ومنتن عمة مهرت كاب وقحتا جميرو أبزوبا معراب تقراي بأنفت شرارينا قلع وق جمير اللوم ازي سرعاتنا بسلطان كابزمت جميرو عبر عليه حزب تقراي جونسايد أوجو كلهم عينتات عالم لخاو قبنات زفت أمن أم فتس أم صنحن كوينو دهري مفررام سممع بريتورياون انتخوانه حزب تقراي نمن بركاخن نمبتتانن كابزلو كتور بهاجي تبغيسو زتفرالي وديتات كبان عصوان وتحدراوي مقرباتن خجبر دحر مصناح داغم تقراي نمورارن حزبي نمبراسن تبغسو وسيدو وج كفيتلنالو سلازخونه اب وشتن وصان اتنبر حزب تقراي كلهم حيلتات صزتا تقراي بهراوያን حيلتاتن تقالستن تقراي سيفيل محبرات تقراي تكالات ሃይማኖት ትግራይን ካልኦት ዝምልከቶኩም አካላትን ብሔራዊ ህልውናና ንምርግጋጽ ኣብ ዝካየድ ፍትሓዊ ቃልሲ ዘበት ንብሔራዊ ብርሰት ኢልኩም ሎምውን ከም ትማሊ መስተንክራዊ ታሪክ ንምስራሕ ትዳለው እናጸዋዕና እቲ ተጀሚር ዘሎ ዳግም ወራርን ጽንተትን ዝምልከቶ ምዕባለታት በብእዋኑ ዝምልከቶም አካላት ዘድሊ መብርህን መግለጽን ዝውሃብ ምዃኑ ክነፍልጥ ንሕብር በዚ አጋጣሚ ድማ ህዝብና ጉቡእ ጥንቃቄ ንኽትገብር ነተሓሳስብ ማሕበረሰብ ዓለም ጆኖሳይዳውን ውልቀ መላኽን ስርዓት ብልጽግና ኣብዚ ዞባ ወሊዕዎ ብዘሎ ኩናት ከስዕቦ ዝኽእል መዘዝን ግንዛበን ክወስዱ ይግባይሉ ብሔራዊ ክልላዊ መንግስቲ ትግራይ إسران حموشتن حملة 2018 عامة مهرت مقالة فدرالاوي منغست إثيوبيا نتي بوغن تقراي زسمع زلو ناي كوينات تخفيتلنا حبريتا كساب حجي وقعو ملسي أهبلون يخون انبر اتو قداي قليل سلازيكونه عبا زغطلا ساعتات منغست إثيوبياون بزعبازي قال نقر كبل تسبيتي قبرلو حدا مس بلصقنا زدناغص وغنات درو اتو خوينات كم زجمره زغلص تحستوتات زلو ملእختي يمحلالفلو نساتهم كم زبلوه اتخينات سراويت تقراي كم زجمروا كوينو جن منغست تقراي قديمو اتخينات بفدرال كم زجمر ايو قليص زلا ازخينات زن خيجمر نامريكا حويسكا كالوت محبرسباتون صعرتات ككايدو صنيحم نيرم اتفصيمو زترف زي مسل زنبره كوينات بحاده ليتي استبارع نغر ايكونن دحر تسفا زنبرو سممع بريتوريا مقمسالو قس بقس كغوهار صنحه بوليتيكاوي معبالتات زولدي لومي اتوعل سلام بريتوريا يلن كبهالي كال اب تግራይ ቆይሙ ዝነበረ ግዚያዊ መምሕዳር ክልል ትግራይውን ኣሶር የለን ንትግራይ ዘመሓድር ዘሎ ኣካል እቲ ቅድሚ ኩናት ትግራይ ኣብ መንበር ዝነበረ ውድብ ሕወሓት እዩ እዚ ሕጂ ኩናት ተወሊዕሉ ዘሎ ከባቢ ኣዝዩ ተኣፋፊ ዞባ እዩ ንሱዳን ኤርትራን ኢትዮጵያን ዘራኽብ ዞባ ስለ ዝኾነ ከዓ እቲ ኩናት ናይ ኢትዮጵያ ጥራሕ ኮይኑ ክተርፍ ኣይክእልን እቲ ከባቢ ሓይልታት ትግራይ ሰራዊት ብልጽግና ፋኖ ናይ ሱዳን ሰራዊትን ሰራዊት ኤርትራን ዓሪዶምሉ ዘለው ከባቢ ኣብቲ ኣቀዲሙ ኣብ ትግራይ ዝተኻየደ ኩናት ህዝብን መንግስትን ትግራይ ንበይኒ እዩ ዝምክት ነይሩ ማእከላይ መንግስቲ ኢትዮጵያ ኣብቲ እዋን ንሰራዊት ኤርትራን ፋኖን ከም ዘራያ ተኽቲት እዩ ናብ ትግራይ ወፊሩ ነይሩ ኣብዚ ናይ ሕጂ ግን እቲ ጉዳይ ብግልባጥ እዩ እቶም ምስ ብልጽግና ወጊኖም ዝነበሩ ናይ ፋኖን ኤርትራን ሓይልታት ሎሚ ኣብ ጎኒ ሕወሓት ደው ኢሎም ከም ዘለው ይፍለጥ مرح تقراي دبرتين ون أبز قربا معلتات تقراي لومي نبينا خمزي كونت محازوت كم زلوا قليسو نيرو أبز لومو قحتا جميرو زلو كينات اتهم محازوت تقراي زخونو حيلتات إيدوم حويسهم ديوم ويبحجق حوس ديوم زبل حتو ملسي أي ترخبون زخينات زقو اللعمو خانو بفلاي أبزن زحالفا خلت أوارح ملكتات كرأت أنيحيو
መንግስቲ ትግራይ ኩሉ ዝኸኣለ ዘበለ ክዓጥቕ ከም ዘለዎ ብኣዋጅ ከይተረፈ ንህዝቡ ሓቢሩ ክሳብ ነቶም ብፍቓዶም ክሰለፉ ዘይመረፁ ብሓይሊ ብግፋ ክምልመሉ ገይሩ እዚ ምንቅስቓስ እዚ ኣብ ቀረባ ኩናት ክህሉ ከም ዝኽእል ዘረድእ ነይሩ ስርዓት ብልጽግና ብወገኑ ኣብ ልዕሊ ሕወሓትን ህግደፍን ክገብሮ ዝጸንሐ ፕሮፓጋንዳ ብሰፊሕ እዩ ክቕጽሎ ጸኒሑ ኤርቲቪ ኣብ ዝሓለፋ ቀረባ መዓልታት ክልተ ክፋላት ዘለዎ ናብ ብልጽግና ዝቐንዐ ሰነዳዊ ፊልም ኣቕሪባ ኣላ እቲ ናይ ማዕከና ዜና ኩናት ካብ ዝጅምር 30 ዓመቱ ቀሪቡሎ ካብዞም ሓይልታት ሓዲኦም ግን ደፊሩ ነቲ ኩናት ክጅምሮ ዝፈተነ ኣይነበረን እቲ 4,000 ህዝቢ ጠርኒፉ ሃገራዊ ናይ መምኽኻር ጉባኤ ዘካየድ ዘሎ ብልጽግና ኣብቲ ናይ መምኽኻር ጉባኤኡ ነቶም ኣብ ግጭት ዘለዎ ሓይልታት ስለ ዘየእተዎም እቲ ጉባኤ ፍረ ዘምጽእ ኣይኮነን ሓይልታት ኣምሓራ ፋኖ ንፌደራላዊ መንግስቲ ብጎነጽ ይምክትዎ ኣለዉ ትግራይ ካብ ብልጽግና ክመጻኒ ይኽእል እዩ ንዝበለቶ ጎነጽ ንምክልኻል ተዳልየለኹ ክትብል ጸኒሓ ስርዓት ህግደፉን እንተኾነ ኣብ ልዕሊ ብልጽግና ሕኒን ምባሉ ደዋ የበለን እቲ ደበና ኩናት ብኹሉ ኣንፈት እዩ ተዘርጊሑ ጸኒሑ ጽምዶ ዝተባህለ ምንቅስቓስ ንሕወሓትን ህግደፍን ከም ዝቀራረቡ ገይሩ እዩ ሓይልታት ኣምሓራን ትግራይን ሙሉእ ብምሉእ ሓቢሮም ንኸይሰርሑ ዝገብሮም ግን ሓደ ዓብዪ ጉዳይ ኣሎ ጉዳይ ዞባ ምዕራብ ትግራይ እዞም ሓይልታት እቲ ዞባ ከም ዝብጽሖም እዮም ዝገልጹ በዚ ምኽንያት ከዓ ክሰማምዑ ኣይክእሉን ምናልባት እቲ ሕጂ ተጀሚሩ ዘሎ ኩናት መሪር ኮይኑ እንተመጺኡ ነቲ ጉዳይ ኣወንዚፎም ነቲ ናይ ሓባር ጸላእ ዝኾነ ብልጽግና ሓቢሮም ክቃለስዎ ክፍትኑ ይኽእሉ እዮም ኮይኑ ግን ፍጹም ዝኾነ ወይ ሓበራዊ ዝበሃል ፖለቲካዊ መርገፂ ክህልዎም ኣይክእልን ስለዚ ጸኒሖም ንሓድሕዶም ምትፍናኖም ኣይተርፍን እቲ ኣብ መንጎ ሕወሓትን ህግደፍን ዘሎ ዝምድና እውን ንናይ ሓባር ጸላኢ ሓቢርካ ንምምካት ተባሂሉ ዝተመስረተ እምበር ንዘመናት ሰላም ከምጽእ ዝኽእል ዓሚቕ ዕላማ ዘለዎ ዝምድና ኣይኮነን እቲ ናይ ትማሊ ታሪኽ እዩ ዝድገም ዘሎ እቲ ኩናት ማልያ ብዝቐየሩ ሓይልታት እዩ ዝካየድ ዘሎ ተዓዋቲ እውን ኣይክህልዎን እዩ ኣብ መወዳእታ ሓንቲ ሓበሬታ ኣላትና ክቡራት ተኸታተልትና እቲ ብሓልዮት ኤርትራዊ ማሕበር መኽሰብ ኣልቦ ትካል ኣብ ጀርመንን ምትሕብባር ኣባላት ፖለቲካዊ ሓይልታት ኤርትራን ኣብ ከተማ ፍራንክፈርት ዝካየድ ሰፊሕ በዓል ኤርትራ እንሆ እዚ ዓመት እዚ እውን ንማሕበራውን ፖለቲካውን ኩነታት ሃገርና ኤርትራ ዘንጸባርቕ መድረኻዊ መደባት ዝሓዘ ምድላዋት ሰሪዑ ይርከብ ፌስቲቫል ፖለቲካዊ ሓይልታት ኤርትራ ካብ ዕለት 7 ክሳብ ዕለት 9 ነሓሰ 2026 ኣብ ዘሎ ግዜ ክካየድ እዩ ስለዚ ኩሉ ብህዝቡን ሃገሩን ዝግደስ ንኽሳተፎ ብኽብሪ ጻውዒትና ንቐርብ ኣብዚ ኣገዳሲ ተነፋፊቑ ጸንሐ ኤርትራዊ ዝራኸበሉ ፌስቲቫል እዚ ብመሪሕነት ፖለቲካዊ ሓይልታት ኤርትራን ዕዱማት ኣጋይሽን ዝቐርብ መግለጺታትን ንተሳተፍቲ ዕድል ዝህብ ሰሚናርን ይዳሎ ምህላው እንዳሓበርና ቆፀራና ኣብ ፌስቲቫል ፍራንክፈርት 2026 ክኸውን ኩሉ ቅዱስ ኤርትራውን ክሳተፎ ንጽውዕ ቦታ ፌስቲቫልን ስሩዕ መደባት በዓልን ንዝምልከት ኣብ ዝቕጽል ሓበሬታ ክነስዕብ ኢና ኣሰናዳኢት ሽማግለ ፌስቲቫል 2026 መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي